አምላክ ዘባረኻ ወነይብለን ሎ ቅረበላ ኢኻ ክንጻወዶሞ ማዶያኻ አንተ ነራር ዓይኒ አምላክ ዘባረኻ ወነይብለን ሎ ቅረበላ ኢኻ ክንጻወዶሞ ህዋን ምዃና ኣብ ልዕሊ ኣሕና ይፈዲክ ኢል ድሓር ድማ ቐታል ብህወት እንከሎ ኣብ ልዕሊ ሓንቲ ዘይኣበሰት ጓል ህዋን ሕኑ ፈዲ ተባሂለ ክንዓቓ ይደልን እዩ ኣታ መድሃኒ እቲ ሓቂ ተደሊኻ ደኣ ሻውሻበይ ከይሳንፈሪካ ንመድሃነ እንዳተኽተኽኩ ዓድን ጎደቦን ሓዊ ክርኩዕ ኣላ እዩ ካብኢኻ ትፈጢርካ ታሰ ድማ ሓውካ ደይኮነ ተባዕ ቁርብ ናይ ስጋይ ስቁርካ ከምኡ ትበል ፀዳል ጓል እዩ ንዝተኸልናየ ደም ንቡር ጌርኪ ካብኦም ፈሪኺ ደምና ክተደቅስ ምባል መሪቕና ሂብላኪ ጽቡቕ ሰናይ ንፀዳል ከዘራርባ ከም ዝደልየ ክልቲኦም ተላዚቦም ነቲ ጉዳይ ሓደ መፍትሒ ዝኾነ መንገዲ ኸናዲሉ ከም ዝሓሰቡ ነጊርኪ ፅባሕ ንሻኽ ሒዝኪ ኣምፂ ሓንቲ ጉዳኣት ኳ ከይተወርዱላ መሓልለይ ታቦት ዓድና እንዳሉ ዝነብሰይ ግንብንብ ዝብለን እንኳን እሂ ሳንደ ፈሪሕክ እንዲኸን መድሃኒ ከይረኽበልና እንዳኣለ ኣንታ መንግስ ኣብዚ መገዲ ደኣ መድሃኒ ከይረኽበል ተረኸቦ ሞ እንታይ ከይገብር ድኳዕ ብለኒ መሳይ ከለኸ ኣጆኽ ንሳንዳ ሓንቲ ይገብርኒ ንሱስ ሂወት እንከላ ሓንቲ ይገብርኒ እቲ ወሽዋሽ ወዲ ሓወበይ ከይረኽበኒ እሞ ከይከታተለን የሰጊዕ ዘሎ ንስኻ ዝኸፍአ ይኽደን እባ ክደንወ እሞ ፀዳል ግዜ ከይበልዓና ናብ ደምፃና ክንኣቱ መቸም መንግስት ኣብ መንጎ ገዛኹምን ገዝኦምን ተፈጢሩ ደሎ ጉዳይ ሓደ መዕረፊ ክገብረሉ ደሊ ኣሎ ራይ ግርም መቸም መድሃኒ ንኩሉ ምቕባል ኣብዪ ሓኪሎ ከም ዘሎ ካባኺ ዝኽወል ኣይኮነን ኣብዚ ጉዳይ እዚ ከዓ ኩላህና ክንውፈ ኢና ኣነ ንስለ ዕድክ ነተይ ንስኹም ከዓ ንስለ ሰላም ቤትኩም እሞ ሕጂ ኸባይ እንታይ እዩ ዝድለ ዘሎ ኣነ ነስናይ ነገር ዝዘልኩም ንክገብር ድልውቲ ፀዳል እቲ ዝግበር ቀሰኢልና ክንገብር ኢና ክትሓስብሉ እውን ግዜ ክበኪ ናተይ ናት ክንመራኸብ እዩ ሂወት ክትከውን እዩ ሂወት ንዑማ ሓንሳ
ከዳ ገዛናን ገዛኹምን ብጓልን ጋርን ከዕረቆ ወዲኡሞ እዩ ኮይኑ ግን መድሃነ ፈቓደኛ ኣይኮነን። ስለዚ ነቲ ጉዳይ ባዕለይ ክዛዝሞ እዩ። ከመይ ማለት እዩ ባዕለይ ክዛዝሞ? ቅድሚ ዝኣገር ኣነ ንስኽን ነቲ ጉዳይ መዕለዊ ክንገብረሉ ፈቓደኛ ዲኺ? ፀዳል ሕሰብሉ ከመይቲ ጉዳይ ትርር ክብለኪ እዩ። ኮይኑ ግን ኣማራፂ ድበሃል የለን። ኣነ ንስኽን እንተዘይዛዚምና እዮ ሂወት ኣቦ ኸብ ሓደጋ ክትወድቐ እየ። ክልቲኡ ስድራ ድማ ንዘለኣለም ኣብ ደም ክነብር እዩ። ንኩሉ መዛዚንኩ ምስ ወዳእኺ ብሂወት ጌይር ክልኣኽኒ ግን ንዝኾነ ሰብ ከይትነግሪ ወላ ንንኹ ንሳንዳ ከምቲ ሸቃዕ ፈሮም ዘውርዮ ዘሎቲ ኮይኑስ ፀዳል ምስ መኖም እያ ዘይተፈልጠ እምበር ምስ ገሊኦም ዝተሕምዐ ክላ ስቕበላ ኤል ዘይተኣጥሞዎን ሸቃ ዘየፅኦን ዘለዎ እዩ። በዓል ንስኹም ከምኡ ኢልክ ንተብርያ ካልኣይ ደምዶ ክትከል ኢልክንኦ ጭብጤ ንነገሩ ድኣ እምበር ፀዳል ንመርሓንን ዘይተብል ኣጓብ ዝዓድና ተኾኑ ትፈልጦኦም ይኹን ኣይኮነን ንፀዳል ምዝሓለፈት እንዳኣሎም ሃነን ዝብሎ ኣንቲ ንሳንዳ በላ ስቕበላ ንዓኸ እንደኣ መን ይሃነን ክብለልከን ደልዩ ኹነ ኦሜትክን እንታይ ድኣና እንታይ ይወፀኒ ደይ በዓል ንስኽን ከምኡ እናበልክን ይኹ ንደኣ ደቂ ሓውቦኹም ንግዳስ ዝኣብና ዘለዉ ዋይ እትርኣኒ ኹም በላ ፅንሓ ወይ መዛኸ እንታይ ይበሃል ወይ ደቀ ክሳብ ሕጂ ደኣ እንታይ ኮን ኮይኑ እንታ ፈጣር ኩሉ ኣ ሕማቕ ኣይተስምዓን ወይ እንታይ ይበሃል ወይ ደቀ ዋይ ዋይ ወደ እንታይ ይበሃል ክሳብ ሕጂ ቤት መድረሲ ግን ደኣ ኮይኑ ኮይኑ እንታታይ ትግበሩ ውልካ ይስማዓሉ ለይሲ ወለ ንመይና ክንደግር ወይ ኩዳ ኣንታ ኣቦ ኣይተድቅስን ዲኻ እንታይ ኢኻ ኾንካ? መድሃኒ ዝኾነ ቆልዓ ኣይኮነን ክመፅእ እዩ ክሳብ ዝስግንሲ እፀኒሕ ኢልካዮ ገለዳ ሒዝዎ እምበሪ ክሳብ ዝሰዓዝስ ካብ ብመዓት ይፀንሐ ድሓን ድሓን ወይወ ንዓጥራይ እቶ መሬት ምስ ወግሐ ባዕለይ ከጣይቆሊ እየ ንዓንደኦ ተጥራይ ስእ ምሕርሓለኹ እንደ እግዚኣብሔር ዝተረና እምበርታ ክብል መንግስቲ ስለባል ኩሉ ስርሑ ዝኾነ ንፅባሕ ዝሓሰበ ይስርሕ ኣነ ንስኽን እንተዘይዛዚምና እዩ ሂወታቦታብ ሓደጋ ክትወድቐ እየ። ክልቲኡ ስድራ ድማ ንዘለኣለም ኣብ ደም ክነብር እዩ።
زقبر يلن هو تابوي كدحن انا تتبدل كوتقاي قدمو سندا مزغبن برمع سندا بوي كوينه مزقبة أنا العقبة يخونا نلو صوح يوم النور دكخة نسخة نسومن كتعقبو أبكد ميخا أطولوني حانسا موتكو ولا حانديب لننيو عسر تساب انداس شغروركا انداس شغروركا زعلفو زلوخو هيوات كافيوني كافيوني تا أتا أي قرران أي ساعات كوين النمبري ما عسا أنا خوين زلوخو زلوخو حجي قنا نقرب قزي خصمه منيخو عبايت عدن كانا تنسوي احوله منيخ انا نسخان عدمينا ودينا هنا نترف هيلن اتو دامي عبدو قيدا قنا خيشقر اتو تقرنا بخايو كيدا حدرخا عبنك هالنقو ويقول انتي بحلو ويدك ايس ويق تو انت زي امين كن رايك تخبري اند على سكيف انت منقص كبرت كبرت تدي حرز ما تصعوت حد ما اطرح قول استرف قالك كون كنت اتولك دلو قالي حقني قال
ጥርጣር ገዲፍና እቲ ዝኸውን ግዜ ከይወሰድና ተገበርና ይሓይሽ ደግሞ ምትኮናል ወይ አጩ አነ ካብ ጃኾ ንኽሪኤከ ወይ አጩ